ኣብዘን ዝሓለፋ ሓሙሽተ መደባት ዝተፈላለዩ ስነ ጥበባውያን ኣጋይሽ ምስ ወይኒ ሱሌማን ጻንሖት ገይሮም ነይሮም። ድምፃዊ ፍጹም በራኺ፣ ድምፃዊት ኤልሳ ኪዳነ፣ ከምኡውን ንሕትመት መጻሕፍትን ባህሊ ንባብን ኣመልኪቱ ገጣሚ ሽሻይ ሽመንዲ። ድምፃዊ ተዋሳእን ኮሜድያንን መስፍን ተስፋ ገርግሽ ማዕበል፣ ተደናጊረ እምበር ምልላይ ስኢነኩም፣ ገጽኩም ተለዊጡ ንብዛ ኣሪ። ቀዳማይ ክፋል ትሕዝቶታት እዚ መደብ እዚ ዝመስል ነይሩ። ዝመጽእ መደባት ከ? ካብ ሓሙስ 9 መጋቢት ጀሚረ ሓደሽቲ መደባት ሒዘ ክምለሰኩም እየ። ኣብዚ መድረኽ ዝተፈላለዩ ሰባት፣ ዝተፈላለዩ ርእስታት፣ ተመክሮታት ህይወት፣ ስደት፣ ስራሕ፣ ትምህርትን ስነ ጥበብን በብግዜኦም ሰፊሕ ተመክሮ ብዘለዎም ኣጋይሽ ክቐርቡ እዮም። ሕብራውያን ኣጋይሽ፣ ሕብራዊ ረኣያታት፣ ሕብራዊ ሓሳባትን ተመክሮን ንሕብረተሰብ ስለ ዘዕብዮ፣ ናብ ዕቤት ኣተሓሳስባ ንምስጓም ብነጻነት ኣብዚ ነጻ መድረኽ እዚ ብሓባር ንሳለ።